ከም ኣካል ናይቲ ጽጉማት ወገናት ብሰንኪ ቁጠባዊ ጸገም ካብ መኣዲ ትምህርቲ ከይርሕቁ ዝግበር ዘሎ ደገፍ፣ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣብ ንኡስ ዞባ ሻምብቆ ንጽጉማት ተምሃሮ ናይ ናውቲ ትምህርቲ ሓገዝ ገይሮም። ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ዓንደ መስቀል ገዛኢ፣ ዕላማ እቲ ሓገዝ ጽጉማት ተምሃሮ ማዕረ መዛንኦም ናይ ትምህርቲ ዕድል ረኺቦም ብቑዓት ዜጋታት ኮይኖም ንኽዓብዩ ከም ዝኾነ ብምሕባር፣ ካብ ሓሙሽተ ኣብያተ ትምህርቲ ንዝተዋጽኡ 32 ጽጉማት ተምሃሮ ልዕሊ 10,000 ናቕፋ ዝግመት ወጻኢ ከም እተገብረ ኣብሪሆም። እቲ ሓገዝ ጥራውዝትን ንመመገቢ ዝኸውን ገንዘባዊ ሓገዝን ከም ዘጠቓልል ብምምልካት ድማ፣ መንግስቲ ኣብ ርእሲ እቲ ማሕበራዊ ኣገልግሎት ናብ ምላእ ሕብረተሰብ ንኽባጻሕ ዘካይዶ ዘሎ ጻዕሪ፣ ጽጉማት ወገናቱ ካብ መኣዲ ትምህርቲ ንኸይሰናኸሉ ዝገብሮ ዘሎ ዓይነታውን ገንዘባውን ሓገዝ መርኣያ ናይቲ ኣብ ልዕሊ ህዝቡ ዘለዎ ሓልዮት ምዃኑ ኣብሪሆም። ካብ ወለዲ ተምሃሮ ወይዘሮ ጽገሃና መብራህቱን ወይዘሮ ኣለም ተኸስተን ብወገነን፣ ዝተገብረለን ሓገዝ ደቀን ብዘይ ጸገም ትምህርቶም ክከታተሉ ከም ዝሓገዞም ብምርግጋጽ፣ እቲ መደብ መንግስቲ ንትምህርቲ ንዝሃቦ ቀዳምነት ዘነጽር ምዃኑ ገሊጸን።